ኣብ ኮርያ ትርከብ ንእሽተይ ከተማ ውሽጢ ሶያንግ ትበሃል ጓል ማይ እናሃረመ ናብ ሓደ ቤተክርስትያን ኣምርሐት። ወዳ ንምዕባይ ስለ ዝኸበዳ ከዓ ኣብቲ ቤተክርስትያን ኣፍ ደገ ሰብ ከይረኣያ ገዲፋቶ ንምኻድ ወሰነት። ወላ ሓደ ሰብ ወዳ ምዃኑ ክፈልጥ ትደሊ ነበረትን። ኣጋጣሚ ኮይኑ ኣብቲ ቤተክርስትያን ምርመራ ክትትል ዝገብሩ ዝነበሩ ክልተ ፖላይስ እቲ ህፃን ኣብ ደገ ተደርቢ ምስ ረኣይዎ ናብ ውሽጢ እትዮም ነቶም ሰራሕተኛታት ናይቲ ቤተክርስትያን ኣመልኪቶም ይኸዱ። ዶንግ ዝተባሃለ ናይቲ ቤተክርስትያን ሰራሕተኛ ሰብ ከምዘየለ ብፍንስትራ ተቐልቂሉ የረጋግፅ። ሳንግ ዝተባሃለ ካልእ ሰራሕተኛ ነቲ ህፃን እናጋላበጠ ይሪኦ ዝነበረሉ ብንእሽተይ ወረቐት ዝተፃሓፈ ድሕሪ ግዜ መፀ ወዳ ከም ትወስድ ዝነግር ፅሑፍ ረኸበ። ሽማ ይኹን ቁፅሪ ተሌፎና ግን ኣይገደፈትን ነይራ። ኮይኑ ከዓ ብናይቲ ቤተክርስትያን ናይ ድሕንነት ካሜራ ዝተቐድሐ ሶያንግ ነቲ ህፃን ገዲፋቶ ክትከይድ ከላ ዘርኢ ቪድዮ ይድምስሶ። ናይ ዶንግን ሶንግን ዕላማ ነቲ ህፃን ኣብ ፀሊቅ ሜዳጋ ንምሻጥ ነበረ። እዚ ከዓ ብኣውርኡ ናይ ሶንግ ሓሳብ ነበረ። ንምሸቱ ከዓ ነቲ ህፃን ናብ ናይ ሰንግ ገዛ ሒዞሞ ይኸዱ። ሳንግ ካብ ሕጊ ወፃኢ ንዝሰርሖም ስራሕ ዝጥቀመሉ ንእሽተይ ላውንድሪ ነበሮ። ቀፂሉ ካብ ዶንግ ቴሌፎን ይድውለሉ እሞ ሶያንግ ንወዳ ደልያ ናብቲ ቤተክርስትያን ከም ዝመፀት ይነግሮ። ብምቕፃል ንሳ ንወዳ ኣብ ደገ እምበር ኣብቲ ቤተክርስትያን ውሽጢ ገዲፋቶ ከም ዘይከደት ምስ ፈለጡ ካልእ ሰብ ናብቲ ቤተክርስትያን ከም ዘይእተዎን ከም ዝጠፍአን ይርድኡ። ቦንግ ናብቲ ቤተክርስትያን ምስ ኣተወት ካብ ዘለዉ ናይ ህፃናት መዝገብ ናይ ወዳ ግን ኣይነበረን። ዶንግ ብተወሳኺ ንሳ ትብሎ ዘላ ህፃን ትማሊ ከም ዘይረኣየ ይሕስዋ እሞ ዘወር ዘወር ኢላ ኣብቲ ቤተክርስትያን ውሽጢ ክደልዮ ይነግራ። ናብ እንዳ ፖሊስ ከይዳ ከይተመልክት ስለ ዝሰግኡ ዶንግ ብሕቡእ ይረኽባ እሞ ናብ ናይ ሶንግ መንበሪ ገዛ ወሲዱ ምስ ወዳ ይራኽባ። ቀፂሎም ንወዳ ኣብ ቁሪ ገዲፋቶ ብምኻዳ ከም ትጣዓስ ይገብሩ እሞ በዚ ምክንያት ወዳ ንመዕበይቲ ዘኻትም ቆልዑ ንኸይወሃብ በቲ ፅሒፋ ዝገደፈቶ ደብዳቤ ከም ዘይከኣሉ ይነግርዋ። ሕጂ ከዓ ዘለዋ ኣማራፂ ነቲ ህፃን ብፍቕሪ ዘዕብይላ ወላዲ ምርካብ ከም ዘለዎም ነጊሩ ሳንግ ክረዳዳ ኣይፍትን። ነሳ ግን ስለዘይኣመነቶም ንፖሊስ ክተመልክት ወሰነት። ነዚ ንምክልኻል ከዓ ሳንግ ነቲ ህፃን ናብ ፀሊም ዕዳጋ እንተቕሪቦሞ ክሳብ 10 ሚልዮን ክረኽቡ ከም ዝኽእሉን እዚ ከዓ ንሰለስቲኦም ክመቐልዎ ከም ዝኽእሉን ይነግራ። ኣብ መወዳእትኡ ብሓሳቦም ተሰማሚዓ ንፅባሒቱ ናብቲ ነቲ ህፃን ክገዝኡ ዝተዳለዉ ሰባት ንምኻድ ወሰኑ። ንፅባሒቱ ናብኡ ንምኻድ ኣብ ገዛ ሳንግ እናተዳለዉ ከለዉ ዝተወሰኑ ዓዋሉ ናብ ናይ ሳንግ ድኳን መፂኦም ንሳንግ ብቁማር ዝተበልዖ ገንዘብ ንክህቦም ይሓትዎ። ኣብ ዝቕፅል ሰሙን ክህቦም ምዃኑ ነጊርዎም ገዲፎሞ ይኸዱ። ብድሕሪ እዚ ናብቲ ናይ ወዲ ሶያንግ ክገዝኡ ዝኽእሉ ሰባት ንምርካብ ተተሓሒዞም ብናይ ሶንግ መኪና ጉዕዞኦም ጀመሩ። ፖላይስ እውን ኣብ ካልእ መኪና ኮይኖም ናይ ህፃን ዝውውር ካብ ሕጊ ወፃኢ የካይዱ ብምህላዎም መረጋገፂ ንምርካብ ብሕቡእ ይከታተልዎም ነበሩ። ድሕሪ ነዊሕ መንገዲ ምስቶም ገዛእቲ ምስ ተራኸቡ እቶም ገዛእቲ ናይቲ ህፃን ገፅ ከም ዘይፈተውዎን ምስ ዝለኣኽሎም ፈፂሙ ከም ዘይመሳሰልን ይነግርዎም። ካብ ዝተሰማምዐዎ ሕሳብ ከዓ 60% ኣጉዲሎም ንምግዛእ ይካትዑ። ካብኡ ዝበኣሰ እቲ ክፍሊት ቀሲሎም ኣብ 1 ዓመት ከም ዝኸፍልዎን እንተዘይደልዮም ከዓ ነቲ ዝሓሰብዎ ከቋርፅዎ ከም ዝኽእሉን ይነግርዎም። ሶያንግ ድሕሪ ዝኹሉ ዘረባ ሓሪቓ ዘረባ ብምጅማር ተፃሪፋ ንውሉዳ ንዖኦም ከም ዘይትሸጠሎም ነጊራ ልኢኻቶም ብሕርቃን ገዲፋቶም ከደት። ናብ መኪኖም ድሕሪ ምምላሶም ዶንግን ሳንግን ብዛዕባ ናይ ሶያንግ ተኣፋፍነት እንታይ ከም ዝገብሩ ስለ ዝጠፍኦም በዚ ጉዳይ ምዝርራብ ይጅምሩ። በዚ ግዜ ሶያንግ ናብታ መኪና ምስ መፀት ነቲ ህፃን ሒዞም ናብ ካልኦት ገዛእቲ ኣምርሑ። ብኻልእ ከዓ ኣብ ሓደ ሆቴል ውሽጢ ገበን ተፈፂሙ ብዝተገበረ ምርመራ ሓደ ሰብ ተቐጥቂጡ ክሳዱ ተሰቢሩ ሞይቱ ይርከብ። ፖላይስ ኣብ መወዳእታ ምርመርኦም እቲ ጥቃዓት ዝፈፀመት ጓል ምዃና ይዛረቡ። በዓል ሶያንግ ጉዕዞኦም ይቕፅሉ ነበሩ። ፖሊስ እውን ይከታተልዎም ኣለዉ። ብድሕሪ እዚ ዶንግ ኣብ ዝዓበየሉ መዕበይ ዘኽተማት ምስ በፅሑ ጠጠው በሉ። ዶንግ በቶም ኣብቲ ቦታ ዝነበሩ ህፃናት ተፈታዊ ሰብ ስለ ዝነበረ እቶም ህፃናት ከም ፅቡቕ ኣርኣያ ይቆፅርዎ ነበሩ። ብድሕሪ ሰላምታ ዶንግ ናብ ውሽጢ ብምእታው ምስታ ዘዕበየቶ ሰበይቲ እናዕለለ ይፀንሕ። ሳንግን ሶያንግን ከዓ ኣብ ካልእ ክፍሊ ኣትዮም በቲ ህፃን ብዛዕባ ካልእ ዘዕብየሎም እናተዘራረቡ ከለዉ ሓደ ቆልዓ ናብ ሳንግ ፅግዕ ኢሉ ንሳንግ ከም ወዱ ወሲዱ ንኸዕብዮ ሓቶ። ሳንግ ከዓ ንነብሱ ኸማን እኹል ገንዘብ ከም ዘይምሉ ብምንጋር ክወስዶ ከም ዘይክእል ይነግሮ። ተኣኪቦም ድራር እናበልዑ ከለዉ እዛ በዓልቲ ዋና ሰበይቲ ኣብ ሓደ ወቕቲ ንሓደ ህፃን ንኸዕበይዎ ውላድ ዘይነበሮም ሰባት መፂኦም ከም ዝወሰድዎ ተዛረበት።
ቀፂላ ናይ ባዕሎም ቆልዓ ድሕሪ ምውላዶም ግን ነቲ ዝወሰድዎ ቆልዓ ብጭቆና ከም ዝጎድእዎ ብታሪክ መልክዕ ኣፃወተቶም። እዚ ታሪክ ንሶያንግ የተሓሳስባ እሞ ንዝበክ ዝነበረ ውልዳ እናዘመረትሉ ናብ መኪና ወሲዳ ከተደቅሶ ፈተነት። ብድሕሪዚ እቶም ፖላይስ ወላ ሓደ ሰብ ከይረኣዮም ናብታ መኪና ናይ ሶያንግ ብምፅጋዕ ብሕቡእ ዝዛረብዎ ነገራት ከስምዖም ዝኽእል መሳርሒ ተኺሎም ይኸዱ። ሶያንግ ንወዳ ክትዝምረሉ ምስ ሰምዑ ንወዳ ንእሽተይ እውን ይኹን ፍቕሪ ከም ዘለዋ ተረዲኦም ይሓዝኑላ። ንምሸቱ ሳንግ ነቲ ህፃን እናሓፀቦ ከሎ ዶንግን ሶያንግን ምጭቕጫቕ ይጅምሩ። ብምቕፃል ዶንግ ንደቆም ደርብዮም ዝኸዱ ወለዲ ኣብ መነ ከም ዘሕርቕውን ካብ 4 ኣዴታት ምናልባት ሓንቲ ጥራሕ ተታዒሳ ንወዳ ንምድላይ ተመሊሳ ከም ትመፅእ እናነገረ ነሳ ንባዕላ ንምንታይ ከም ዝመፀት ሓታ። እነሳ እውን ምክርኻራ ቀፂላ ዶንግ ኣብ መዕበይ ዝኻትም ዓብዩ ግን ክሳብ ዝሕጂ ዕድመ ኣብ ድሃን ህይወት ክበፅሕ ከም ዝኣበዮ ብስምዒት ምስ ተዛረበቶ ነሱ እውን ሓሪቑ ገዲፍዋ ኸደ። ቀፂሉ ሳንግ ናይ ዶንግ ወለዲ ብህፃኑ ምስ ደብዳቤ ገዲፎሞ ከም ዝኸዱን ተመሊሶም ከም ዘይመፁን ይነግራ። ዝሓረቁሉ ምክንያት እውን በዚ ምዃኑ ይነግራ። ዶንግ ንምዝንጋዕ ናብ ደገ ወፂ እናተዛወረ ከሎ ኣብቲ ኦርፋን ዝነበረ ቆልዓ ናብኡ ቀሪቡ ንዕኦም ፅቡቅ ኣርኣያ ብምዃኑ ኣብ ፅቡቅ ደረጃ በፂሑ እንተዘይሪኦሞ ከም ዝሓዝኑ ይነገሮ። ዶንግ ግን ብዘለዎ ናይ ትሑት መነባብሮ ጉዳይ ክሓስብ ብነብሱ ብጣዕሚ ሓዘነ። ንፅባሒቱ ንጎ ሶያንግ ንዶንግ ካብ ልባ ይቕሬታ ስለ ዝሓተተቶ ይቕረ ይበሃሉ። ኣብ ካልእ ተዘብትና ኣብ ምርመራ ናይቲ ገበን ፈጻሚ ተጠርጣሪ ጓል ኮይና ኣብ ጎደና ንስራሕ ተሓድር ኮይና እቲ ህፃን ከዓ ናይቲ ውድእ ሰብ ውሉድ ምዃኑ ብይፋ ይወፅእ። እቲ መርማሪ ሶያንግ ናበይ ከም ዘበለት ነቲ ዋና ትባር ምስ ሓተታ ኣብቲ ወቕቲ ነብሰ ፁር ብምንባራ ነቲ ትንስኻ ኣይውርደኒ ብምባል ናበይ ከም ዝጠፈት መለሰትሉ። ንሶያንግ ዝከታተሉ ክልተ ፖላይስ ነቲ ዜና ምስ ሰምዑ እቲ ነገር ዝበኣሰ ምዃኑ ተረዲእዎም ነዚ ነገር ቀልጢፎም ንኽዓፅውዎን ንሶያንግ ከዓ ንምሓዝ ይውስኑ። ነዚ ክሕግዞም ብምሕሳብ ነቲ ህፃን ከም ዝገዝኡ መሲሎም ናይ ብሕሶት ነቲ ቆልዓ ክገዝእ ዝኽእል ሰብ የዳልዉ። ነቲ ህፃን ዕፅፊ ገንዘብ ከም ዝኸፍሉ ተዛሪቦም እቲ ነገር ቀልጢፉ ናብ በዓል ዶንግ ከም ዝበፅሕ ይገብሩ። በዓል ዶንግ ኣብ መንገዲ እናሃለዉ ዕፅፊ ዝኸፍል ሓደ ዓዳጊ ከም ዘሎ ሰሚዖም ብታሕጓስ ናብቲ ዝተባሃሉ ቦታ ኣምርሑ። ኣብ መንገዲ ሳንግ ሃንደበት መኪና ጠጠው ኣቢሉ ናይ ድሕሪት ማዕፆ ምስ ከፈተ እቲ ኣብ ኦርፋን ዝነበረ ቆልዓ ብሓደ ምስኦም ከም ዝኸይድ ዘሎ ይርኢ። እቲ ቆልዓ ቀፂሉ ኩሉ ፕላኖም ስለ ዝፈልጥ ምስኦም ንኸይድ ይነግሮም። በዓል ሳንግ እውን ኣማራፂ ስለ ዘይብሎም ይሰማምዑ። ኣብ መንገዲ እቲ ቆልዓ ይልፍልፍ ስለ ዝነበረ እናዘናግዖም መንገዶም ቀፀሉ። ኣብቲ ቦታ ምስ በፅሑ ነቲ ህፃን ነቶም ገዛእቲ ሂብዎም። ሶያንግ ከዓ እቶም ገዛእቲ ናይ ባዕሎም ህፃን ስለ ዝነበሮም ነቲ ህፃን ክከናኸንዎ ድዮም ኢላ ሓተተት። እቶም ገዛእቲ ዘይተፀበይዎ ሕቶ ነበሮሞ ሰጋቃ ይብሉ። ዶንግ እውን ወሲኹ ሓደ ሕቶታት ምስ ሓተቶም ካብቲ ኩነታት ሓደ ዘይፈለጥዎ ነገር ከም ዘሎ ይርድኡ እሞ ተመሊሶም ነቲ ህፃን ሒዞም ኸዱ። በዚ ከዓ መንገዶም ቀፀሉ። ሶያንግ ብሶንግ ንቕሓት ተገሪማ ከተመስግኖ ትርአ። ኣብ ሓደ ላቫጆ ቦታ ምስ በፅሑ እቲ ቆልዓ ሃንደበት ነቲ ፊንስትራ ከፈቶ። በዚ ከዓ ኩሎም ማይ ተገጢቦም በቲ ኩነታት እናሰሓቁ መንገዶም ቀፀሉ። ናይዚ ቆልዓ ምምፃእ ከም ዘቀራርቦም ዝተረድኡ በብሓደ ናይ ዝሓለፈ ዘጋጠሞም ነገር ይዕልሉ። ሶያንግ እውን እቲ ሓቀኛ ሽማ ከይተረፈ ነገረቶም። እቶም ፖላይስ እቲ ዝሓሰብዎ ነገር ከም ዝፈረሶም ዝተረድኡ እታ ኣብ ሆቴል ዝነበረት በዓልቲ ገዛ ንሶንግ ደው ኢላ ከም ተፈራርሓ ይገብሩ። ሶያንግ እውን ኣብ ዝነበረቱ ድኳን ኮይና ቴሌፎና ተዛሪባ ምስ ወድአት ብስምባደ ናብ ደገ ትወፅእ። እቶም ፖላይስ ከዓ ኣብ ደገ ይፀንሕዋ እሞ ንበዓል ዶንግ ንምትሓዝ ክትተሓዋወሮም ተኽኢላ ካብ ቅፅዓታ ከም ዝቃለለላ ይነግርዋ። ንሳ እውን በዚ ተሰማሚዓ ናብቲ ሒዞሞ ዝነበሩ ሆቴል ከደት። ኣብቲ ቦታ ምስ በፅሐት ከዓ በዓል ዶንግ ንወዳ ብፅቡቅ ይከናኸንዎን ንዕኡ ዝኸውን ፀባ የዳለዉ ምንባሮም ረኣየት። ኣብ ውሽጣ ፍልይ ዝበለ ስምዒቱን ይስምዓ። ሳንግ ከዓ ነቲ ህፃን 3 ዕፅፊ ዝኸፍሉ ዓደግቲ ይረክብ። ንፅባሒቱ ንኮ እቲ ህፃን ልዑል መጠን ረስኒ ስለ ዝነበሮ ብኽያቱ ኣየቋርፅን ይብሎም። ብድሕሪዚ ናብ ሕክምና ወሲዶም ይሕክምዎ። በዚ ግዜ እቶም ዝከታተልዎም ዝነበሩ ፖላይስ እውን ነቲ ህፃን እናሓዘኑሉ ይመፁ። እቶም ፖላይስ ኣብ መኪና ውሽጢ ኮይኖም ይዘራረቡ ኣብ ዝነበሩሉ ሰዓት ሓንቲ ሓላፊት ሶያንግ ንወዳ ብዙሕ ከም ዘይትቅደሰሉ ተዛረበት። ሶያንግ ብወገና ንሳ ካብ ተሓስበሉ ንላዕሊ ነሶም ከም ዝጭነቕሉ ምስ ረኣየት ደስ ኢልዋ መሊሳ ንበዓል ሶንግ ተመስግኖም።
ብኻልእ ናይቲ ምዋት ሰበይቱ ነቲ ህፃን ብብዝሒ ገንዘብ ገዚኣ ክትዕብዮ ከም ትደልን ነዚ ከዓ ከተዓዓሙላ ዝኽእሉ ንዓዋሉ ነገረት። እቲ ሓደ ንሳንኪ ፈልጦ ስለ ዝነበረ ቀልጢፉ ደው ኢሉ ናይታ ሰበይቲ ሓሳብ የካፍሎ። ንምሸቱ እተን ክልተ ኣዋልድ ፖላይስ ንሱ ክፀዊዐን ስለ ዘለዋ ሽግር ብዕምቆት ይሓትኣ። ኣብ ቤት ፍርዲ ኣትያ ክትቀርብ ከላ እውን ብዝኽኣልዋ ዓቕሚ ከም ዝሕግዝዋ ይነግርዋ። ንሳ ግን ኣይደልን ብምባል ገጽ ካልኣቶም። ንሶያን ከተዘራርባት ፀንሐት ፖሊስ ሓሪቓ ኣብቲ ወቕቲ ነቲ ጥንሲ ክተውልዶ ዶ ወይስ ወሊዳ ምድርባ ይሓይሽ ኢላ ተዋጥራ። በዚ ከዓ ክሰማዓ ብዘይምኽኣለን ሶያንግ ደፊኣታ ትኸይድ። ቀፂላ ሶያንግ ናብቲ ሆቴል ተመሊሳ እናዕለሉ ከለዉ ንበዓል ሳንግ ካብ ዘለዋ እምነት ስለ ዝፈፀሞ ገበን ነገረቶም። እታ ናይቲ ዝሞተ ሰብ በዓልቲ ገዝኡ ትከታትላ ስለ ዘላ ገዲፎማ ንክኸዱ ነገረቶም። ሳንግ ከዓ ንፅባሒቱ ንግሆ ብሕቡእ ነቶም ዓዋሉ ነቲ ህፃን ክሸጠሎም ሒዝዎ ምስ ወፀ በአጋጣሚ ዶንጎ ኣብታ መኪና ውሽጢ ስለ ዝነበረ እቶም ፖላይስ ኣብቲ መኪኖም ኣሲሮሞ ዝነበሩ ናይ ድምፂ መቕድሒ መሳርሒ ይረኽቦ። እዚ ከዓ ንሳንግ የርእዮ። ናይቶም ፖላይስ ተንኮል ስለ ዝተረድኦ ንሱያንግ ንበይና ገዲፏ ከይከይድ ተማሕፂንዎ ነቲ ናይ ድምፂ መሳርሒ ከርሕቆ ይኸይድ። ድሕሪ ዝተወሰነ ከም ቆፅሮኦም መሰረት እቶም ዓዋሉ ናብ በዓል ሶንግ ምስ መፁ ነሱ እውን ካብ ናይ ወዲ ፍቅሪ ዝተለዓለ ነቲ ሓሳብ ኣቋርፆ ይነግሮም። እቲ ወዲ መልሲ ስለ ዘይፈተዎ ባእሲ ኸልዕል ክብል ዶንግ ብድሕሪኡ መፂኡ ሓኒቆ ይድርብዮ። ብድሕርቲ ብቕልጡፍ ካልኦት ዝገዙ ሰባት ንምርካብ ይኸዱ። ኣብ ተመሳሳሊ ከዓ እቶም ፖላይስ ኣብ ናይ በዓል ዶንግ መኪና ዝተኸልዎ ናይ ድምፅን ሎኬሽን መሐበሪ ከም ዝተረኸበ ይፈለጡን። በዚ ከዓ ናብ ውጉይ መንገዲ ይኸዱ። ኮይኑ ግን ብዙሕ ከይከዱ ሶያንግ ናበይ ይኸዱ ከም ዘለዉ ብፅሑፍ መልእኽቲ ነገረቶም። ኣብቲ ቦታ በፂሖም ምስቶም ገዛእቲ ይራኸቡ። እዞም ሓደሽቲ ገዛእቲ ህፃን ንክገዝኡ ዝገበሮም ምክንያት ኣብ ቀረባ ግዜ ቆልዓ ወሊዶም ብቕፅበት ስለ ዝሞቶም ነበረ። በዚ እውን ነቲ ህፃን ከም ዝደልይዎ ይነግርዎም። እዛ ሰበይቲ ከዓ ነቲ ህፃን ተቐቢላ ሶያንግ ከማን ጌራቶ ዘይትፈልጥ ነገር ንሳ ግን ነቲ ህፃን ትኩተትዎ ጀመረት። ምዞም ሰባት ከዓ ብፅቡቅ ይሰማምዑ። ኮይኑ ግን ንሶያንግ ወደይ ኢላ ክትመፅእ ከም ዘይትኽእል ምስ ነገርዋ ንሳ እውን ንእሽተይ ክሓስበሉ በለቶም። ብምቕፃል በዓል ሶንግ ተኣኪቦም ናብ መዘናግዒ ቦታ ከይዶም እናተሰኣሉን እናተፃወቱን ይፀንሑ። ኣብ ሓደ ዝዘውር መፃወቲ ተኣኪቦም ኮፍ ኢሎም ከለዉ ዶንግ ንሶያንግ ነቲ ህፃን ከም ኣቦ ኮይኑ ከዕብዮ ከም ዝደልን ንዓ እውን ከም ዝፈትዋ ይነግራ። ሶያንግ እውን ሓደ ከብልቡ ዝደልያ ሰብ ብምርካባ ዋላ እንትተሓጎሰት ሕጂ ግን ብዝፈፀሞ ገበን ክትእሰር ምዃና ነጊራ ግዜኡ ከም ዘይኮነ ነገረቶ። ነቲ ህፃን ከማን ናብ ጥዑያት ስድራ ክትህቦ ዝገበራ ጉዳይ ወዲ ገበነኛ ከይበሃል ሰጊኣ ከም ዝኾነ ተረድአቶ። ዶንግ እውን ነዚ ምስ ሰምዐ ብቕፅበት ብዛዕባ ናይ ኣዲኡ ይሓስብ እሞ ምናልባት ንሳውን ገዲፋቶ ዝኸደት ናይ ባዕላ ምክንያት ክህልዋ ከም ዝኽእል ብምግማት ዝተወሰነ ዕረፍቲ ይስምዖ። እቲ መዓልቲ ምስ መሰየ ሳንግ ህፃን ከላ ምስ ኣዲኣ ገዲፍዋ ዝኸደ ጓሉ ይረኽባ። ጓሉ ከዓ ኣዲኣ ካልእ ሰበይእትያ ብሕጉስ መንፈስ ይነብሩ ከም ዘለውን ካልኣይ ኣዲ ኣብ ቀረባ ግዜ ከም ትወልድ ነገረቶ። ካብ ሕጂ እንድሓር ከዓ ዋላ ንዓ እንተዘይረኸባ ከም ዝሕሻ ነጊራቶ ኸደት። በዚ ከዓ ሳንግ ዋላ እውን ርብሕ ዝበለ ገንዘብ ዝረኸበሉ እንተኾነ ብዝገበሮ ስራሕ ግን ይሓዝን። ተመሊሱ ናብ ሆቴሎም ይኸይድ። ምስኦም ዝነበረ እቲ ዕብይ ዝበለ ቆልዓ እውን ንደቃይቕ ከም ኣዲኡ ንክትኮኖ ንሶያንግ ይሓታ። ንሳ እውን ሕራይ በለቶ። ቀፂላ ስለቶም ዝተፈጠሩ ነገራትን ንሶም ከዓ ኣብ ኩና ምህላዎም ተመስግኖም እሞ ንሶም እውን በዲኦም ከማን ከም ዝተባሂሎም ስለ ዘይፈልጡ ንብዓት ይስዕሮም። ክድቅሱ ክብሉ ከዓ ደጊሙ እቲ ቆልዓ የመስግና። ብኻልእ ኩሉ ዝዘራረብዎ ዝነበሩ እቶም ፖላይስ ሕጂ እውን ብሕቡእ ይሰምዑ ነበሩ። ንሶያንግ ከዓ ብዘለዋ ፀገም ኣመና ይሓዝኑላ። እታ ዓብይ ዝበለት ፖሊስ ከዓ ንሶያንግ ክድግስ ክትብል ፀዋዕታ። ሕጂ እውን ንገበና ብገዛ ርእሳ ተኣሚና ምስ ወዳ ናይ ምንባር ዕድል ከም ዘለዋ ትነግራ። ኮይኑ ግን ሶያንግ ከም ዝወላ እንተተባሃለት ነቲ ህፃን ነቶም ቅድም ዘዘራረበቶም ሰብ ሓዳር ከተረክቦም ከም ዝወሰነት ነገረታ። ፍርቂ ለይቲ ሳንግ ተሲኡ ነቲ ህፃን ነቶም ዓወሉ ንምሻጥ ይሓስብ። ዶንግ ግን ንሶያንግ ስለ ዝፈትዋ ንነብሱ መስዋዕቲ ከፊሉ ነቶም ሰብ ሓዳር ሂቡ። ሶያንግ ከዓ ብቐሊል ፍርዲ ካብቲ እስር ቤት ምስ ወፀት ባዕላ ንወዳ ክትከናኸን ብምሕሳብ ነጊርዋ በዝተሰማሚዖም መንገዲ ጀመሩ። ኮይኑ ከዓ ኣብ መንገዲ ነቲ ህፃን ክሰርቅዎ ዝደልዩ ዕዋላ ረኺቦም ሳንግ ከም ገለ ገይሩ ይሰማምዖ። ዶንግ ከዓ ኣብ መወዳእታ ነቶም ሰባት ረኺቡ እናተዛረቦም ከሎ ፖላይስ ኣትዮም ኢድ ብኢድ ብናይ ህፃን ምዝዋር ገበን ይኣስርዎ።
ሶያንግ ገበና ባዕላ ኣሚና ብምቕባላ መቕፃዕታ ብመጠን ይቐለላ ብኻልእ ከዓ ሳንግ ምስ ተዕዋላ ክሰማዕ ብዘይምኽኣሉ ኣብ ባእሰኣትዮም ኣብኡ ይቖትሎ ድሕሪ 3 ዓመት ወዲ ሶያንግ እታ ዓብይ ዝበለት ፖሊስ ምስ ሰብኣያ ኮይና ከተዕብዮ ትረአ ሓደ ግዜ ከዓ ምስቶም ክገዝእዎ ዝሓስቡ ዝነበሩ ሰብ ሓዳር ይራኸብዎ ነበሩ ብድሕሪ እዚ ሶያንግ ካብ ቤት ማእሰርቲ ወፅያ ሓድሽ ህይወት ጀሚራላ ብተደጋጋሚ ግዜ እዛ ፖሊስ ንሶያንግ መፅያ ንወዳ ክትሪኦ ከም ትኽእል ዋላ እንተነገረታ ንሳ ግን ንንውሕ ዝበለ ግዜ ፈቃደኛ ኣይነበረትን ድሕሪ ግዜ ግን ንወዳ ንምርኣይ ተሰማሚዓ ኸደት ልክዕ ንወዳ ምስ ረኸበት ከዓ እቲ ፊልም ኣብዚ ይውዳእ ፍትዋት ተኸታተልቲ መደብና ዘቕረብናልኩም ፊልሚ ነዚ ይመስል ነይሩ እንተፈቲኹም ላይክ ብምግባር ዘለኩም ርእይቶ ይኹን ሓሳብ ኣብ ኮመንት ሴክሽን ኣቕምጡልና ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ኮሩ እናበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ